ሰላምታና በብዘለኹም መብጻሕኩም ክቡራት ተኸታተልቲ መደብ ትግራይ ሚድያ ኔትወርክ ድሕርቲ ብጌታቸው ረዳ ዝምራሕ ዝነበረ ጊዜያዊ ምምሕዳር ትግራይ ምህዳሙ ውድብ ህወሓት ምስ ዝተፈላለዩ ክፋላት ማሕበረሰብ ትግራይን ህዝቢ ትግራይን ካብ ዘለውዎ ፖለቲካዊ ቁጠባዊ ማሕበራውን ፀገማን ንምንጋፍ ዋዕላታት ምግባሮም ቀፂሎም ኣለዉ ብፍላይ ድማ ምስ ኣባላት TDF ተታሒዙ ቅያን ተመክሮን ኣባላት ሰራዊት ንምስናድ ዝተፈላለዩ መጻሕፍቲ እናተጻሕፉ ናብ ዕዳጋ ይቐርቡ ኣለዉ ኣብዞም ዝግበሩ ምረቓ መጻሕፍቲ ድማ ዓቕሚ ሰራዊት ትግራይ እንታይ ከም ዝመስል ንማሕበረሰብ እናተርኣየ ይርከብ ኣብዚ ሰሙን እውን ኣብ ዞባ ሰሜን ምዕራብ ወረዳ ላዕላይ ቆራሮ ኣብ ዝተገበረ ምርኢት ኮማንዶ ምረቓ መጽሓፍን ኣመራርሓ ውድብ ህወሓትን ጊዜያዊ ምምሕዳር ትግራይን ዝተረኸቡ እንትኾኑ ምክትል ፕሬዚደንት ጊዜያዊ ምምሕዳር ትግራይ ተጋዳላይ ኣማኑኤል ኣሰፋ ኣብቲ ቦታ ተረኺቡ ኣብ ዝገበሮ መደረ ኩሎም ናይ ሰላም መንገድታት ፀንቂና ክንጥቀመሎም ኢና ዝበለ እንትኸውን ኣብዚ እዋን እዚ ህልውናን ድሕነትን ህዝቢ ትግራይ ኣይተረጋገፀን ሕዚ እውን ህዝቢ ትግራይ ንሰላም እናተማሕፀነ ግዛኣት መሬቱ ተመሊሶም ናብ መረቦቱ ንኽምለስ ኣብ ዘገድድ እዋን ንርከብ እዚ ንምግባር ድማ ሓድነት ህዝብና ሰራዊትናን ጊዜያዊ ምምሕዳርን ኣገዳሲ እዩ ይብል ህልውናን ድሕንነትን ህዝቢ ትግራይ ገና መሊኡ ይተረጋገፀን ጥራሕ ዘይኮነስ ኣብ ከቢድ ስግኣት እዩ ዘሎ ስለዚ ህዝባዊ ዕላማ ኩሎም ስዋኣትና ኣብ ሸቱ ንምብፃሕ ኣብ እዋን እዚ ቃልና ንሕድሰሉ እዩ ህዝባዊ ዕላማ እዞም ስዋኣት እዚኦም እቶም ኣብዚ ሕዚ እዋን መሊኦም ሓራ ዘይወፁ ህዝብና ሓራ ዘይወፀ ልኡላውነትና ናብ መረበቱ ዘይተመለሰ ዝተፈናቀለ ዝተሰደተ ህዝብና ንዘመናት ሕቶ ህዝብና ንምልሰሉ ቃልና ንሕድሰሉ እዩ ክቕንጠጥ እዩ ዝተወረረ ግዛኣትና ክምለስ እዩ ኣብ ትሕቲ ወረርቲ ዘሎ ህዝብና ሓራ ክወፅ እዩ ዝተፈናቀለ ዝተሰደተን ህዝብና ናብ መረበቱ ክምለስ እዩ እዚ ንምግባር ከዓ ኩሉ ናይ ሰላም መማረፅታት ፀንቂቕና ክንጥቀም ኢና ኣብ ጎንኹም ኣለና ክብርን ሞገስን ንስዋኣትና የቕኒየለይ ሓላፊ ቢሮ ሰላምን ፀጥታን ትግራይ ተጋዳላይ ፍስሓ ኪዳኑ ብወገኑ ምልእቲ ትግራይ እምበር ዝተቆረሰት ትግራይ ንወለዶ ኣይንረክብን ብምባል ቀንዲ ዕላማ መኸተ መስዋዕትን ህዝብን መንእሰይ ትግራይ ንምብታን ዘይኮነስ ውሕስ ትግራይ ንምፍጣር እዩ ስለዚ ነዛ ውሕስ ትግራይ ንወለዶ ንምርካብ ኣብ ወሳኒ እዋን ንርከብ ይብል ሕጂ ኣብ ዘመንና ኣብዚ ዘለና ወለዶ ናይ ዝሓለፈን ሓድሽ ወለደን ትግራይ ክትቋራረስ ትግራይ ክትሸራረፍ ብህይወት እናሃለና ኣይንፈቅድን ዝብል መልእኽቲ ዘሕልፍ ክብሪ ሰማዕታትና ንኽብር ዘለና እቲ ሕሉፍ ወለደ ዘረከበና ንሕና እውን ነታ መጻኢትን ቀጻሊትን ትግራይ ከም ተጋሩ ምልእቲ ትግራይ እምበር ተቆራረሰት ትግራይ ክነርክብ ንትኻሊእ ወለዶ ፍቃደኛ ህዝብ ዘይምዃንና ብዘይ ኣጋጣሚ እናገለፅኩ ክሻዕ ናይ መጨረሻ ደም ነጠብጣብናን እታ ናይ መጨረሻ ክብርቲ ህይወትና ንግብር ሓደራ ናይ ሰማዕታትና ይንጠልምን ኢለ ክብርን ሞገስን ንሰማዕታትና እናበልኩ ኣቦ ወንበር ውድብ ህወሓት ዶክተር ደብረፅዮን ገብረ ሚካኤል ብወገኑ መሳፍንቲ ትግራይ ንክፍለ ዘመናት ምምሕዳራዊ ስልጣኖም ሒዞም መሬት ተቆፃፂሮም ጉልበት ሓረስታይ ትግራይ እናመዝመዙ ዘይሕዊ ዘይምውት ዝተወሰነ እቶት ዝተኽብሉ ዋንነት መሬት ግን ሓረስታይ ኣብ ዘይወሰነሉ ዝነበረ ስርዓት መስፍንነት ሓረስታይ ትግራይ ኣብ ዓሚቑ ድኽነት ጥሒሉ ኣብ ዝተፀገመሉ እዋን ህወሓት ሓረስታይ ወናኒ መሬት ክኸውን ምንተፀረ መሳፍንቲ ቃልሲ ኣብ ዝተወላዓሉ ጊዜ እዩ ኣብ ሓኽፈን ውግእ ምስ ኢዱ ዝተገበረ ኣብዚ እዋን እዚ ህወሓት ፀረ መሳፍንቲ ቃልሲ ጀሚራ ካብ 1968 ዓ.ም ጀሚራ መሬት ካብ መሳፍንትን ናሕደገት ንሓረስታይ ብገመድ እናለክዕ ትዕድል ነይራ ካብዚ እዋን እዚ ጀሚሩ ድማ ተጋደልቲ ህወሓት ህዝባዊ ለወኽቶኦም እናተዋፅኡ ዝመፁ እንትኾኑ ስርዓት ደርጊ ደምሲሶም ኣብ ኢትዮጵያ ብሕገ መንግስቲ ዝምራሕ ስርዓት ንኽፍጠር ድማ መስዋዕቲ ኮይኖም እዮም ብሓፈሻ ስዋኣት ተጋደልቲ ነዚ ናይ ቀደም ናይ ሎሙን መኸተ ንምዕዋት ብዝገበሩ ኣስተዋፅኦ ሽሞም ንዘለዓለም እናተሓደሰ ክነብር ኢሎም ሳላ መስዋዕቲ ብፆትና ኣብ ትግራይ ይኹን ሃገር ሓድሽ ህዝባዊ ስርዓት ተተኺሉ ሰላም ነጊሱ ብሕገ መንግስቲ ዝምራሕ ፌደራል መንግስቲ እውን ተተኺሉ ኩሉ በብደረጅኡ ዝጥቀመሉ ኢኮኖሚያዊ ዕብየት ተመዝጊቡ እዩ በዚ እውን ስዋኣትና ህያው ኮይኖም እዮም በዚ ድሙቕ ታሪኮም ድማ ንዘለዓለም ዘይሃስስ ናብ ወለደታት ዝመሓላለፍ ታሪክ ብደሞምን ዕፅምቶምን ፅሒፎም ሓሊፎም እዮም ናይ መኸተ ወለዶ ትግራይና እውን ሕድረ ቦታቱ ኣዴታቱ ኣሓቱን ኣሕዋቱን ብፆቱን ከይዕበረ ኣብ ልዕሊ ትግራይ ዝተኸፈተ ኩናት ጀኖሳይድ ንምምካት ብዝኸፈሎ ኩለ መዳዊ መስዋእቲ
ዓለም بعالمو ዘስደመመ ታሪክ ተጻሒፉ እዩ بحصير كلهم سواتنا حزباو علاما نمعوات نغور هيوتهم كيسسعو كل مدى مسواتي زخفلو سبفولي تاريخ جغرونا يوم كمت نريان نسمعن زلنا دما استوصنو جنرالات عبالات TDF نبا حرا مريت تقراي كم زورو دزفلتيوم عبز سومنا با حرا مريت تقراي كم زنورو قندما خيد غاسي حرا مريت كم تقارو زسعو حمعوطي ترديوم كابا حرا مريت زتمولسو تقادالي عاسمورون كبدن حفتم ملسن اب حرا مريت زولو من قصقاس انتاي كم زمسل انتقالسوم اب عفار كوفيلكا حرا مريت مبال تخكل أيقونن لزيد ما عبتو بوتا نحلنا بزح ريتات نحاونا لزنبرنا قوان تخوانا عبتو بوتا بزركو اكتيفستيغن اتي مسوعي صديقيوم تما اكتيفستات دما بحادا ايسي زلو وغزا تقميطميم حزب زنقرو زلوم سلازي اذا خيدين مانم سلازي يتقم نابه حزب تግራይ ተጸቢሮም ምስ ህዝቦም ደው ኩሊ ይግባ ይብሉም ኣብ ዓፋራው ሰመራ ኮንካ ሓራ መሬት እናበልካ ምዝራብ ውርዴት ውሊ مبزحتي تأكتيفست تبلو تيلكان سمرا يا أيسي تخاريلو جزا أوشي خويني زلف زلو سلزي إزي خا نهزو تجراين نمرة تجراين نوعلمون يوازم نوعلمون يوازم بتسوم عد ملك كيريو مسيم مرة تجراي كيرقصوا وحدات سوات له وإنجل فتصوم كاوزو ساقد كله تجارة لايكم زمسم ترتريون لين إذا حلو فما رفت تهالي بسلام عدواتي بسلام قال سدو من طيوغلن انا قال سيك قتل يحجون ما احد الزغينه قال سي يحجون اقول له بصوتنا عموتهم قال سلو موزي او يزلون ترديو نا حدا نتوخ نمصلنا يلبل تحلالفو زي عبتو بوتا زلو عبارات تي سراويت كم تني ودن طرو زبلوو بزح زلوهم كم زي خونو زغلصو زم تملستي ولا كوا جنرال ودن طرو بس BBC عبد غورص انحيت ب4 ግንባራት ለውና በዝحم دما ناوسخيمو አሉ ዝዝከር እንተኾነ እዞም ተመዛበልትግና ካብ 3 ክፍለ ጦር ከም ዘይ ወጽሕን 75 ሚታው ድማ እናወጹ ፍርቆም ናብ ትግራይ ፍርቆም እግሮም ናብ ዝመርሖም ይኸዱ ከም ዘለውን ይዛረቡ ሕዚ መብዛሕትኡ ክትርኢ ከለኻ تحت خلطة شيء نيرو باستفلا لي مغنيات ندساب نتقراي مزحتي نعد مسيه سواء 5% فريسي يلا سو الى من مزارو زلو سلازي مبزحتي مفريسو مغنيات تايتل كاغن ناي صلاي مغبريان متغبريان سرا مسكيجا كنخون يبلنا نيو بقى حزي نتقراي حزبن نتقراي مريتن حماق نزحسب صلاي بفصم نايزي مسرح كنخون ينخل علامه انت ايو نمنينا خنواغا كمئنا نواغا يواصل بدم زغمغم تغالا يو زلو وغس كم زي يواصل بدم غير يفلطا لذي بزي عينت يفرس زلو عبت بوتا زنبره مبزحتو عبال دما صقم تግራይ بخينات متكواسن كفتح يخيلن زبل امنت زنورو انتخنكوا كم ودن طرو زعمسلون سراوي تግራይ كوتنس تلعخ جن زي خون مسلنا فطرو تغارون نحدحدهم كتاخسو صعري يغبرلو يبلوم وحدات مرحتي توم بلعلي زلو قنچن ناتهم تختلتن طرحم نوغئنا ببرتاو قالسينا نفتح زول نبر مبزحتي تزوص تغادلاي قنعن صبوق زغنا تغادلاي بزي عينته يقد كدارادري زدل كمصي زدلنا او عاد خوينو كقالسي زدل لذينا مريت تግራይና ህዝብ ትግራይ ክትኩስ ዝደሊ ሰብ በጻዕዕቱ ዝቁጽሩ ጥራሕ እዚ ኣብ መንጎ ተጋሩ ክህሉ ዝድለ ዘሎ ኩናት ቀንዲ ደጋፊ እዩ ፌደራል መንግስቲ ምዃኑ ዝገለጹ እዞም ተመለስቲ عدكن سنكن يلون الباسات كاب فيدرال منغستيوم حاجز زغبر بتوساخي منغست عفارون زحل زبل حاجز يغبرم حزب عفار غنا اب عفار كوفيلكا حرام ريت تግራይ مبال ايدغفون مخنياتو لالاونت هزي منغستن عفار يدفر كم زليم ززارو ابت بوتا زلو ابالات مخنيات موصيوم انتزارو جنرال حوحات لغيزيا ممحدار منغست تግራይ ببرات قلبيطم زبل كوان تخونه غندما اتي غيزيا ممحدار بعلو عب مفلم تأوانات نيليا خاصا كاب بيرعا بجدل علو خالي شمونيا شيميم سلازي وين كان مفرسي اتيجي من محدار اتزنبر نبر من محداريون كان مفرسو على بريتريا دما اتي مريت تግራይ كمل السيدة اللي فيدرال منغست يبروم لا لاونتنا خملس بفصم فيدرال منغست يدل ايدل نمنتاي تيلكاني انت العلكا يوم زي انا بغزع لي عليا زخونه اخيوا زخونه بوتا لعلنا انا كمل السيدة يون زونا كمل السيدة مريتنا خمل سيدلي مريتنا تزي تملسو هزونا تزي تملسو احنا مريتنا هزونا مريتنا تملسنا او
ንቃለስ ኢልና ኢና ንቃለስ ዘለና እምበር እዚ ድሌት ስለ ዘይብሎም ናይ ባዕሎም መጋበርያ ክንኸውን እዩ ተጋሩ ምዃንና እውን ክፈልጡ ኣለዎም ግድን ስለዚ በዚ መሰረት ፌደራል መንግስቲ ድጋፍ ይገብረሎ ተውዚዩ ዘሎ ህዝብን ተውዚዩ ዘሎ መንግስትን ተረጋጊኡ ክመርሕ አይደለም ፌደራል መንግስቲ እዚ ካብዚ አንፃር ድጋፋት ገይሩ ብውሽጡ እቲ ናይ ትግራይ መንግስቲ ተፍሪስካ ናይ ባዕልካ መንግስቲ መምስራት ትብል ብደንቢ ዝፈልጣ ኣነ ብደንቢ እዚኣ ብጣዕሚ እያ ትሕመና ኣነ እዚ ላዕላውነትና ተዘይተኸቢሩ ከቢድ ምዃኑ ስለ ዝፈልጥ ኣነ ሕዚ ቢሮ ምስባርስ ንስኹም ኢኹም ጀሚርኩም ናይ ልያ ካሳ ቢሮ ዝሰበርኩም ንስኹም ኢኹም ምስ ሰበርኩም እንዲኹም ስልጣን ተሸይምካ ኣለኻ ዞባ ምሕዳር ተባሂሉ ስልጣን ወረቐት ዝመፀኩም መጀመርያ ቢሮ ምስባር ዘምህርኩም ንስኻትኩም ኢኹም ዝነበርኩም ግዚያዊ መንግስቲ ትበሃሉ ዝነበርኩም ድሕሪኡ ማህተም ተመንጢሉ ክኸውን ይኽእል ዘይተመንጠለ ክኸውን ይኽእል ስለዚ እቲ ዋና ፖለቲካ ዋና ተጋዳላይ ሒዝዋ ዘሎ ማህተም ዕንጨይቲ 24 سنة 2017 ዓመተ ምህረት ብምሕዳር ከተማ መቐለን ኣርሚ 22 ኣብ ዝተዳለወ መድረኽ ዝኽሪ ዓወት ወፍሪ ኣሉላ ተረኺበን ግደደጀን ህዝቢ ትግራይን ኣመልኪተን መጽናዕታዊ ጽሑፍ ዘቕረባ ተጋዳሊ ፈትለወርቅ ገብረ እግዚአብሔር ሞንጆሪኖ ድማ ኣብ ዝኾነ ህዝባዊ ኩናት እቲ ወሳኒ ዝኸውን ተሳትፎ ህዝቢ እዩ እቲ ጽግዕተኛ ሓይሊ ናብ ስልጣን ምስ መጸ ኣብ ስልጣን ንኽቕጽል ከም ቀዳማይ ሽቱ ገይሩ ዝሓዞ ንህዝቢ ትግራይን ሕወሓትን ምውቃዕ ስለ ዝነበረ ህዝቢ ትግራይ ካብ ማጻጻእቲ ጽግዕተኛ ሓይሊ እንታይ ዓይነት ኩናት ከም ዝተኣወጀ ባህሪ ናይ ኩናት ክርዳእ ግዜ ይወሰደሉን ይብላ ብኢህአዴግ ዝምራሕ ዝነበረ መንግስቲ ትክክለኛ ዝኾነ ልምዓታዊ ዲሞክራሲያዊ መስመር ሒዙ ዝኸይድ ዝነበረ መንግስቲ ነዚ ተሳዒሩ ጽግዕተኛ ሓይሊ ናብ ስልጣን ምስ መጸ ጽግዕተኛ ሓይሊ ስልጣን ካብ ዝሓዘላ መዓልቲ ጀሚሩ ኩሉ ነገራቱ ኣብ ልዕሊ ህዝቢ ትግራይ ዘቕንዐ ኮይኑ ኣብ ስልጣን ንኽቕጽል እዚ ህዝቢ እዚ እንዳሃለወ ዝውድብ እዚ እንዳሃለወ ዕድመ ክረክብ ኣይክእልን ኢሉ ስለ ዝሓሰበ ነቲ ስልጣኑ ንምድልዳል ከም ቀዳማይ ታርጌት ገይሩ ዝወሰዶ ንህዝቢ ትግራይን ንውድብ ሕወሓትን ምውቃዕ ህዝቢ ትግራይ ህልውኑ ከረጋግጽ ክቃለስ ከም ዘለዎ ወሲኑ ተመሊሱ ንዓና ኣጽኒዑና እዩ ዝበላ ወይዘሮ ፈትለወርቅ ልዕሊ ኩሉ ስነ ልቦና ህዝቢ ትግራይ ተቃሊስና ክንዕወት ኢና እናበለ ካብ መስርዕ ዝወፀ ናብ መስርዑ ከኣቱ እናገበረ ጸኒዑ ዘጽንዕ ህዝቢ ኢለን ህዝባዊ ኩናት ናብ ዓወት ዘብጽሖ እቲ ወሳኒ ሓይሊ ህዝቢ ምኽንያቱ ህዝባዊ ኩናት እንትካየድ እንተሎ እቲ ኩናት ንኽካየድ ዝገብርዎ ምኽንያት ኣለዎ ንምንታይ እቲ ኩናት ይካየድ ንምንታይ ብሰላም ክውዳእ ዘይከኣለ እንታይ ኮይኑ ኩናት ተጀሚሩ ዝብል ናብ ኩናት ንኽትኣቱ ዘገድዱ ኣብ ልዕሊ እቲ ህዝቢ ዝበጽሑ በደላት ኣለዎ نتوم بدلات نساتهم بمقوام ورار كخون يخل كم تزقطمنا تقلالات انتت كخون يخل نايت انتت حدقه كخون يخل قبل علت هزب زبصح وصعن بدلن كخون يخل زمكم زيوم زمسلو قبل على هزب زوصحو عبيت شجرات بسلامه منقد خل يسل زي قالوا تهزب تجددوا ناكينات انت اتنتلو علامه زلو ويخون جنسايد أو كنات تجمر سنترال كوماند بأواج تتعيشوا بمنجست زي كختت كمز تعوجة بمزخ خار دحر حدار سلاسنا بدبي وج كنعطو مستوى السنوون عبيج علاج غني سنترال كوماند داقم توديو عتقلالي كنتات ناي وجن سلان كنتات تجمجيمو عبي وتعدراوي دجنن دبلوماسن زسروح سراحة تحنصو كساب سنة مولو تجري حرقنا وتصلنا زبلة رود ماب كمز تدالو جليتن تبتينو ميوم أبز بحالو سلازنا عبر وعد ورحي عرمتات فتيرنا زبلا ويزورو فتلور قبر اكزابير هزو تقراي في عدقن سنقن كوينو نتي هزواو كينات تشكيمو وساناي إجامو استواص هزويو يبلعن دياسبورا تقراي ون لعلو غطرو تسمعو كوينو عالم كترينا زقبرن بزلو عاقمين سراويتنا كونان هزونا عبي دقف بمقبر إجامو خمز تواصهن زي صنعات الجننات هزونا كودسنا تقبو دحرس من معبريتريا هزونا قسمون مسوار بمسواتي كنا صح نمقبر نايكال سمون فصل مقتادن زي تسرحي لن زبالا ويزورو فتلور قبر اكزابير مشتر عوتنا هزونا منفس اي قزان بهالاي نسل زخوانا
ስነልቦና ህዝቢ ትግራይ ሴርካን መንብርካኽን ንምስኳንን ኣብ ደገ ብዘለዉ ጸላእትን ናይ ውሽጥና ኸዳዓትን ብትልሚ ከምዚ ተሰርሐን ተዛሪባን ቀስሙ ንምስባር ብመስዋዕቱ ክናሳሕ ንምግባር ናይ ቃልሲ መንፈሱ ንኽምቕታል ዘይተሰርሐ ስራሕ የለን 2 ዓመትን ፈረቓን ሙሉእ ንምንታይ ምክንያቱ ናብ ዓወት ዘብፅሐና ልዕሊ ኩሉ ስነልቦና ህዝቢ ትግራይ ኣይምብርከኽን ባህላይነትና ህዝቢ ትግራይ ምስጢር ዓወትና ኣብኡ እዩ ዘሎ ጸላእትና ክስዕሩና ዝኽእሉ ንህዝቢ ትግራይ ብምንብርካኺ ስነልቦንኡ ብምስባሪ ቀስሙ ብምስባሪ ይሳኸዐሎም ዶ ይሳኸዐሎምን ካሊእ ነገር ኮይኑ ማለት እዩ 2 ዓመትን ፈረቓን ሙሉእ ግን ሳላ ዝተቃለስካ ሳላ መስዋዕቲ ዝኸፈልካ ብየማንን ብጸጋምን ዝመፁ ልፍንቲ ኩሎም ዓለም ብምሉእ ዝተፈላለዩ ኣካላት ሓገዝ መዓት ሃገራት ዝሳተፍሉ ብጣዕሚ ከቢድ ኩናት ተኻይዱ ንዓለም ዘገረመ ሳላ ዝተቃለስካ ግን ከምዚ ኢልካ ደው ኢልካ ኔኻ ኢልካ ኣብ ክንዲ ምትብባዕ ኣብ ክንዲ ህዝቢ ሞራል ክገብር ምግባር ነቲ ህዝቢ ሞራሉ ዝቐትል ወፍሪ ብመን ኣብ ደገ ዘለው ጸላእትን ኣብ ውሽጥና ዝነብሩ ኸዳዓትን ወግሐ ጸብሐ ሚድያ እንዳወፁ ኣብ ህዝቢ ትግራይ ንላዕሊ ሰላም ዝደሊ ኮነ መሪርነት ኩናት ዝርዳእ ከምዘየለ ብምግላጽ እቲ ሕዚ ዝካየድ ዘሎ ደላይ ሰላም ደላይ ኩናት ዝልዎ ፍርግን ህዝቢ ትግራይ ላዕላውነቱ ተወሪሩ ንምንብርካኽ ከም ዝኾነ ብምግላጽ ህዝቢ ትግራይ ብሓድነት ክሳብ ዝተቃለሰ ዓወትና ዘይተርፍ እዩ ድማ ኢለን ሰላሚና እንደሊ ዝበሃል መዝሙር ኣሎ ሰላሚና እንደሊ ካብ ህዝቢ ትግራይ ንላዕሊ ሰላም ዝደሊ ኣሎ ድዩ ካብ ህዝቢ ትግራይ ንላዕሊ ብዛዕባ ናይ ኩናት መሪርነት ዝርዳእ ካሊእ ሓይል ኣሎ ድዩ ልዕሊ ህዝቢ ትግራይ ሰላም ዝናፍቕ ህዝቢ የለን እንታይ ዳ እዛ ሰላሚና እንደሊ ተንበርከኽ እያ ዋላ ሉዓላዊነትካ ተጋሂዝካ ተንበርከኽ ሰላሚና እንደሊ ወላ መንነትካ ሕሊፍካ ሂብካ ተገዚእኻ ሰላሚና እንደሊ ኣብዚ ኣላ ሓንቲ ጭርሖ ብጣዕሚ ደስ ዝበለትኒ ንሰላም ቅድሚት ንሰርዕ ትብል ኣብዚ ኣላ ብህልውናና ግን ኣይንዋገን እያ ትብል ሰላም ደኣ መሰልካ ተሓልዩልካ ክብርካ ተሓልዩልካ ረብሓታትካ ተረጋጊጹልካ ሰላም መን ይጸላል እቲ ናይ ህዝብና ስነልቦና ንምስባር ዝግበር ዘሎ ወፍሪ ብውነ ክንርድኦ ሕዚ እውን ሞራልና ክሳዕ ዝተሓለወ ተቃላሳይን መንፈስና ቦትኡ ክሳዕ ዝሃለወ እቲ ንመሰሉ ሕሊፉ ዘይህብ ህዝቢ ሓደ ክሳዕ ዝኾነ ዝደለናዮ ክነማልእ ኢና ተቃልሲ ክትሓላለኽ ይኽእል ነዊሕ ይኽእል ግን ድማ ፍትሓዊ ዝኾነ መንገዲ ተካይዶ ቃልሲ ስለ ዝኾነ ኣብ ዓወት ምብፅሑ ዘይተርፍ እዩ ሓድነት ህዝቢ ትግራይ ክበሃል እንተሎ ኣብቲ መድረኽ ዝተረኸበ ሜጀር ጀነራል ብርሃነ ነጋሽ ወዲ መድሂን ብወገኑ ቀንዲ ምሽጥራት ዓወት ወፍሪ ኣሉላ ኣብ ውሽጥን ወፃን ዝነበረ ህዝብና ሓደ ኮይኑ ብሓድነት ስለ ዝተቃለሰ እዩ ክብል ተዛሪቦም ሓድነት ህዝብና እዩ ህዝብና ሓደ ኮይኑ ኣብ ደገ ኣብ ውሽጢ ጸላእ ዘሎ እናተበተና መስረኤና ህዝብማ ታልና ይመስለኩም ኣጆኹም ኢሉ ካብ መጀመርያ ጀሚሩ እትቀና ክንወኩም ኢና ደቅና ክንወኩም ኢና ኣይተጠፍኡን ውድውነት ጠፍን ኢሉና ጽንሕ ኢሉ ሰነድ ፍእዎ ክሳብ ሰነ ክንቀልወኩም ኢና ድሕሪ ሰነ ግን ኩልና ብሓደ ክንጠሚ ኢና እውን እዩ ከምዚ ዝበለ ህዝቢ ሒዝና ሓድነት ህዝብና ኣብ ዲያስፖራ ኣብ በረድ ይሓድር ነይሩ ሰብ ኣብ ዲያስፖራ ወየዲኦም ፈረንጂ ወየቦኦም ፈረንጂ ዝኾነ ተጋሩ ኮይኖም ህፃውንቲ ቆልዑ ባንዴራ ትግራይ ሒዞም መውፃእ ጀሚሮም ዝተወደበ ኣመራርሓ እዩ ይወሃብ ነይሩ ናብኡ እውን እናተረኸበ በብኸባቢ ሓደ እዚ እዩ ካልኣይ ብተወሳኺ ወፍሪ ኣሉላ ተተሊሙ ውሳነታት መሰረት ገይሩ ዝተሓንፀፀ ዝተወደበን ውሕልልን ኣመራርሓን ስለ ዝተወሃቦን እውን እዩ ዝበለ ሜጀር ጀነራል ብርሃነ ነጋሽ እቲ ካሊእ ምስጢር ዓወት ወፍሪ ኣሉላ ተኣምራዊ ጅግንነት ሰራዊትና እዩ መንእሰይ ወለዶ ኣብ ሓፂር እዋን መራሕቲ ክፍለ ሰራዊት ኮረን ኮይኖም ተኣምራዊ ጅግንነት ፈፂሞም እዮም እውን ይብል ብሃበወሎ ብስቁልካ ብግምት ዝተኻየደ መኸተ የለን
كأوزان يروز بالسبتليو حساتيو ويكالي علامة زلوي سالساي ناي سراوتنا تأمرا وجقننتي سراوتنا اتم دقنا تم قولع في كتما نريهم زنبرنا سو كتشا تصبي في سر غيرهم زخدو ما راح تفلط أورن ما راح تكورن كوي ما راح تبطلني ما راح تحيلي كساف لعل بزحو تأمل صريحة أما ساينس طبابن كيم هرنايم ساينس طبابن كم تزبلكم الله دارجا متشرشا أمد الله وفر على العينا احلفنا الله رابعي ناي ولدو مقراسي تنبار نتحدش نتي كم هزب زكايدنايو مستنكراو وفري زصلمو غليوم نتي ابلع الهزب تግራይ ዝተፈጸመ ግፍዒ መሳወርቲ ዝነበሩ ወይ ድማ ማዕዶ ኮይኖም ዝዕዘው ዝነበሩ እዮም ዝበለ ሜጀር ጀነራል ብርሃነ ነጋሽ ካብ ዓወት ወፍሪ አሉላ እንቀስሞ ትምህርቲ ተወዲብካ ምቅላስ ምሽጥር ዓወት ምዃኑ ፈሊጥና ብሰላማዊ ፖለቲካዊ ቃልሲ ብሄራዊ ረብሓታትና ንምዕዋት ሕዝውን ሓድነትና ጠንኪርና ክንቃለስ ይግባእ ይበለ ተጋዳላይ ተስፋይ ታደሰ ብወገኑ ካሊ ዓዲ የብልናን ክንጣበቅ ከለና ንትግራይ ጥራሕ ንጣበቅ ዝበለ እንትኸውን ነስተውዕል እቶም ትማሊ ሰላሚና ንደሊ ዝብሉና ዝነበሩ ሰባት ሎሚ ህዝብና ብራማ ዛላምበሳን ምስ ጎረቤት ሃገር ሰላም እንትንፈጥር ዘናድዶም ደኣ ንምንታይ ሰላም ምፍጣር ምስ ማንም ይኹን ምስ ማንም ዘወዳድር የውልን ከምቲ ንሶም ዝደልይዎ ብኩሉ ክንዕጾ ኣይንፈቀድን ንለብን ብምባል ነቲ ኣብ መንጎ ህዝብታት ኤርትራን ትግራይን ዝግበር ዘሎ ርክብ ብኣውንታ ክረአ ከም ዝግብኦ ይዛረብ ነስተውዕል كابسن إتنوسا توم سلامين عند الزولنا لو سوات تمال بزالان بس هن برامان حزب تراخي لومس كأقولهم كناس يلوم ويو سلام ديمز دليو حقي كوي مالك تسفايد دس سلامي يزدل تيلوس فتر ورك مسكينة سلام كتب هالخلاز عبد نجر تهالينه مو لك عوان كون بيريد سلام نقول نديو تاج جبر حزب إيو بقول ما يعزون أيهونكو عشان تزيكونا سلزي كعصونا حزون كتطونا يوم زدلو زلوا بشرو كي تعيشوا كافت ما عدوز الناس أجندة هم يكونن أجندة يكونن أي مرحنان أي دقسنان መንእሰይ ትግራይ በትሕዚ ዝግበር ዘሎ ሴራን ጸለመን ከይተሸወድኩም ምስዝኹም ደዊልኩም እትቃለስሉ እዋን ምዃኑ ክትርዱ ይግባእ ዝብል ተጋዳላይ ተስፋይ ታደሰ ህዝቢ ትግራይ ንመራሕቱ ዘኽብርን ንመሰሉ ብስርዓት ዝቃለስን ምዃኑ ካብ ዝተዛረወ አንጊድና ድማ ንሎሚ ኣብዚ ክንዛዝም ኣብዚ ዘለኻ እታ መንእሰይ እዛ ትግራይ እዚኣ ታናይ ፅባሕ ትግራይ ናትካ እያ እስኻ ርግዕ ተይልኻ እስኻ ተስተውዒልካ ኣይትጠራጠር እዚ ናሓዚ ፀገም ዝክፍታ እዩ ምንም ከይትጠራጠር ኣብ ስምዒት ጥራሕ ግን ከይትኣቱ ፀገም ክህሉ ይኽእል እዩ ናይ ሎሚ ሓንቲ ፀገም ይሱ ክስገር እዩ ከዓ ኣብዞም መራሕትና እዚኦም ትዕግስቲ ተምሃር እንድግዛዕ ልኾን ጀነራል ባህላዊ ተባሂሉ ክፅረፍ ከሎ እሶም ንሾምዎ ፊልድ ማርሻል ላበለ ዘኽብር ምሳኻ ዝተጋደለ ካካይ ይሕምን زوم جنرال زوم حزب تግራይ ሰሪሕዎም ጀነራላት ይኩን መራሕቲ መስራሕ ይኽእል ይኽእለሉም ፈርቓን ሪኢኹም ሞቶ ኮይንኩም ንመራሕቲ ኮፍ ቢሉ ከዛረቡ ከሎስ ኣይፃረፍን ነውረውን ኣይዛረብ ግን ልክ ይዛረብ ንዚ ህዝቢ ምሰሉ